ሰላም ሰላም ክቡራት ተኸታተልቲ፣ ከመይ ትኾኑ? ሰላም ክትኾኑ ናይ ወትሩ ምንዮተይ እዩ። እምበኣርከስ ክቡራት ተኸታተልቲ፣ ሎሚ ኸኣ ብሓንቲ ኣገዳሲት ቪድዮ ተመሊሰኩም ኣለኹ። ንሳ ኸኣ ላይዳ ንሰብ ኣይፎን ጥራይ እያ ትምልከት ማለት እዩ። ሰብ ኣይፎን ሞባይልና ቅድሚ ምጥፋኣ ከመይ ጌርና ንከላኸል? ሞባይልና ቅድሚ ምጥፋኣስ ከመይ ጌርና ንከላኸላ ማለት ንዝብል ማለት እዩ። ክልተ ኣገደስቲ ነጥብታት ሒዘ መፅየ ኣለኹ ማለት እዩ። ሓንቲ እንታይ እያ ትብል፣ እንታይ ንገብር ማለት እዩ? ኣብዛ ፋይንድ ማይ ትብል ዘላ ኣፕሊኬሽን ኣብኣ ክሊክ ንገብር ማለት እዩ። ኣብኣ ክሊክ ምስ ገበርና ክቡራት ተኸታተልቲ፣ ክንገብሮ ዘለና ሽዑ ኣብዚኣ፣ ንኣብነት ኣብዚኣ ኣላ ሕጂ ናተይ ትሕብር ስመይ ማለት እዩ። ኣብዚኣ ክሊክ ይገብር ማለት እዩ። ኣብዚኣ ክሊክ ምስ ገበርኩ ካብኡ ሽዑ ስክሮል ዳውን ገይረ ንታሕቲ ምስ ወረድኩ ኣብዚ ኣክቲቬት ትብል ኣላ ማለት እዩ። ኣብዛ ኣክቲቬት ትብል ኣላ ኣብኣ ክሊክ ይገብር ማለት እዩ። ኣብኣ ክሊክ ምስ ገበርኩ ሽዑ እዚ ኣብ ነለ ፕሮሳት ማለት እዩ። እቲ ንሳ ክትብለልና ትኽእል ማለት እዩ። ከተንብቦ ትኽእል ኢኹም፣ እዚ ኩሉ ጸገም ዘለዎ ኣይኮነን ማለት እዩ። ሽዑ ካብዚኣ ኮንቲኑ ንብላ ማለት እዩ። ኮንቲኑ ምስ በልናዮ ሽዑ ኣብዚ እንታይ ትገብሩ? እንታይ ብሎም ኣሎ? This number can be used when someone find your phone and wants to contact you። ሕጂ ሞባይልና ኣብ ግዜ ትጠፍእ ዝኾነ ሰብ እንተ ደኣ ረኺብዋ ኮንታክት ክገብረካ ምእንቲ ኣብዚ እንታይ ትገብር? ዝኾነ ኦፕሽን ትገድፍ ማለት እዩ። ንኣብነት ሕጂ ብዚ ናይ ፋሚሊና ማለት እዩ። ናትና ፋሚሊ ወይ ናይ ዝኾነ እሙን ዓርክና ድዩ ወይ ናይ ሓብትና ወይ ሓውና፣ በዓልቲ ቤትና ዝተፈላለየ ቴሌፎን ኣብዚ ንገድፍ ማለት እዩ። ምኽንያቱ እዛ ቴሌፎን እዚኣ እንተ ደኣ ጠፊኣ፣ በዛ ቴሌፎን እዚኣ ገይሩ ደዊሉ ኮንታክት ይገብረካ ማለት እዩ። ሶ ኣብዚ ንኣብነት ሕጂ ኣነ፣ ንኣብነት ንዓኹም ንኽእቶ ኢለ ማለት እዩ። ንኣብነት ሕጂ ኣነ ብዚ ኣብነት ሕጂ እዚኣ ኣነ ሓንቲ ቴሌፎን እየ ኣለኹ ማለት እዩ። ንኣብነት ኔክስት ትብላ ማለት እዩ። ኣብዚ ሕጂ ሜሴጅ ትገድፍ፣ ክትቕይር ትኽእል ኢኻ ወይ ከዓ ንኣብነት ሕጂ "This phone has been lost, please call me።" እዚ ንኣብነት እዚኣ ግዳሲት እያ፣ እዛ ቴሌፎን እዚኣ ጠፊኣ ኣላ፣ ኮንታክት ግበሩኒ ገለ ትብል ማለት እዩ። ሶ ኔክስት ትብላ ማለት እዩ። ኔክስት ምስ በልናያ ሽዑ ክቡራት ተኸታተልቲ ረእዩ መፅዩ። እታ ቴሌፎን ተመዝጊባ ነትለት ኣብዚ፣ ከምኡ እውን እታ ቴክስት ከዓኒ ነትለት ኣብዚ መፅያ ማለት እዩ። ኣብዚ ሕጂ ኣክቲቬት ንገብራ ማለት እዩ። ኣክቲቬት ጌርናያ ኣለና። That's it። በቃ ብኸምዚ ሕጂ እታ ቴሌፎን ኣብ ግዜ ትርከብ በዚኣ ረእይዋ ንዕኡ ኣብ ግዜ ትረኽቦ በዚኣ ከምዚኣ ጌራ ትኣሽሙ ተብል ማለት እዩ። በዛ ቴሌፎን እዚኣ ገይሮም ደዊሎም ኮንታክት ይገብሩኻ ማለት እዩ። ክቡራት ተኸታተልቲ እዚኣ ትመስል ነይራ እታ ቀዳመይቲ ማለት እዩ። እታ ካልኣይቲ ከዓኒ እንታይ ንገብር? ቴሌፎንና ንኣብነት ኣብ ቀሚጥናላ ኣብ ዘለና ግዜ እንተ ደኣ ዝኾነ ሰብ ንሕና ቀሚጥና ከለና ወይ እውን ዝኾነ ሰብ መፂኡ ኣልዕል እንተ ደኣ ቢልዋ ትሕብረና ማለት እዩ። ብድምፂ ጌራ ትሕብረና ወይ ነዚ ኸ እንታይ ኣፕሊኬሽን ዳውንሎድ ንገብር ማለት እዩ። ነዚኣ ንክንገብር ኣፕሊኬሽን ኣብዛ ፕሌይ ስቶር ኣቲና ኣፕሊኬሽን ዳውንሎድ ንገብር ማለት እዩ። ኣብዚኣ ኣፕሊኬሽን ዳውንሎድ ክንገብር ኢና። ኣንቲ ቴፍት እያ ትብል ማለት እዩ። ኣንቲ ቴፍት፣ ሶሪ፣ where is it? ኣንቲ ቴፍት ሴኩሪቲ ኣላርም ገለ እያ ትብል ማለት ነትርኩም ኣብዚኣ። ኣይ ኣንቲ ቴፍት እያ ትብል። ነዚ ኣፕሊኬሽን እዚኣ ዳውንሎድ ንገብራ ማለት እዩ። ክቡራት ተኸታተልቲ ነዚኣ ዳውንሎድ ንገብራ ማለት እዩ። ወይት ቁሩብ ክንጽበያ ኢና ማለት እዩ። ቁሩብ ክንጽበያ ኢና ክሳብ ትወርድ። ኣሎ ናይ ገንዘብ እውን ኣብዚ፣ ግን ንሳ ፍሪ እያ ማለት እዩ። ዝኾነ ዋጋ ኣሽሚ ትገብርና ንኣብነት ኣብ ዝረእይዎ ናይ ሞሽን ናይ ኦኬ ወሪዳትና ኣላ ኦፐን ንብላ ማለት እዩ። ኦፐን ምስ በልናያ ደን ኮንቲኑ ንብላ ማለት እዩ። ኮንቲኑ ምስ በልናያ ሕጂ ኣብዚኣ ኮድ ንብኣ ማለት እዩ። እተን ንሕና ዘይትርሳዕ ኮድ ንብኣ። ንኣብነት ኣነ ሕጂ ኮድ ክብኣ ኣርባዕተ ኮድ ኣለዋ ክብኣ ማለት እዩ። ድገማ ብለኒ ኣሎ እንደገና ከዓኒ "Re-enter your new ፒን ኮድ ብለኒ ኣሎ፣ እንደገና ከዓ ደጊመ ይእትወን ማለት እዩ። ሶ ጎት ይብላ ማለት እዩ። ኣብዚ ሕጂ እንታይ ብለኒ ኣሎ? ኣንቲ would like to send you notification፣ ምናልባት ኖቲፊኬሽን ደየለኩም ኣነ ኣይድለኒ ዶንት ኣሎ ብላ ኣለኹ ማለት እዩ። ምርጥ ከም እንታሽሙ ማለት እዩ። ኣብዚ ከዓ ኣሎ ብላ ኣለኹ። ኦኬ፣ ደን ያ እዛ ቴሌፎን ሕጂ ትውዳእ ማለት ኣብዚ ሕጂ ሞሽን ማለት እዩ። ከምቲ ዝበልኩ ማለት እዩ፣ ኣክቲቬት ኣላርም ኦን ሙቭመንት ብለና ኣሎ ማለት እዩ። ተረዲኹምኒ? ኣብዚኣ ሕጂ ኣብዚኣ ዝኾነ ሰብ እንተ ደኣኒ ተኣሽሙ ገይርዎ ናብ ደእትኹማ ኮድ ኣገይርኩም ደው ተብልዋ። ንኣብነት ሕጂ ሞባይልኩም ኣብዚ ገዲፍኩም ኣሎ፣ ኣብዚ ኣቐሚጥናዮ ኣለና ንበል ንኣብነት ማለት እዩ። ሕጂ ከልዕላ ርእይዋ፣ ሕጂ ኣቐሚጥያ ኣለኹ ከልዕላ እየ። ትሕብረና ማለት እዩ። ብከምዚ ጌራ ትሕብረና፣ ደው ክትብል ኣይትኽእልን እያ። ምኽንያቱ እቲ ሰብ ነታ ሞባይል ኮፍ ኢላ ከላ ምስ ኣልዓላ ንሱ ስለ ዘይፈልጦ እቲ ኮድ፣ ንሕና ጥራይ ስለ ንፈልጣ እታ ፒን ኮድ ማራ እዩ ዝሽገር ንሱ ማለት እዩ። ማራ ተሸግሮ። ስለዚ ድምፂ ደው ክትብል ኣይትኽእልን እያ። ጃስት ንሕና ጥራይ ኢና። እንተ ደኣ ደሊና ከዓ ኣብዚ ናይ ፓወር ከዓ ኣለና ማለት እዩ። ናይ ፓወር ከዓኒ ቻርጅ ጌርናያ ከለና ካብ ቻርጅ እንተ ደኣ ወፂያ ምልክት ጌራ ትሕብረና ብድምፂ ማለት እዩ። እሱ እኮ ናይ ገንዘብ እዩ። ፖኬት ካብ ጁባኻ ዝኾነ ሰብ ክሰርቃ ወይ ዝኾነ ነገር ገለ ምስ ዘጋጥመካ ከዓኒ ኖርማል እቲ ገንዘብ እውን ቀሊል 2 ቅርሽን 49 ሳንቲም ማለት እዩ። ስለዚ እዚ ከዓኒ ኣብ ግዜ ዝኾነ ጉዕዞ ንሳፍረሉ ካብ ጁቡና ሰባት ስሒቦም ከውርድዋ ይኽእሉ፣ ከውፅዋ ይኽእሉ ቴሌፎና ማለት እዩ። ይሕብረና ከዓ ከምዚ ገይሩ ድምፂ ገይሩ ማለት እዩ። ሶ ብከምዚ ሞባይልና ካብ ዝተፈላለየ ምጥፋእ ድዩ ወይ እውን ካብ ሰረቕቲ ድዩ ገለ ክንከላኸላ ንኽእል ኢና። ናይ ሕጂ እዚኣ ትመስል ነይራ። ክቡራት ተኸታተልቲ ደስ ኢላትኩም ክትኸውን ተስፋ ይገብር። ትፈልጥዋ ትኾንኩም ከዓ ነቶም ዘይፈልጥዋ ክህልዉ ስለ ዝኽእሉ ንዕኦም ሸር ብምግባር ከተብፅሑሎም ይላበወኩም ማለት እዩ። ባይ ባይ፣ ሰሰናዩ።